ፍቱዋት ተኸታተልቲ ናይዛ ቻነልና፣ ንሎሚ ኣዳሊናዮ ዘለና ትሕዝቶ ንስግንጢር ባህርያት ውሩያት ደረስቲ ዓለምና ዝዳህሰሰ ክኸውን፣ ሰናይ ምክትታል። ስግንጢር ባህርያት ውሩያት ደረስቲ። ኣብ ህይወት ስነ ጽሑፍ ብዙሓት ደረስቲ ስግንጢር ዝኾነ ናይ ኣጸሓሕፋ ባህርያት ኣለዎም። ወኒ ጽሑፎም ንምብርባር ዝመርጽዎ ሃዋሁን ቦታን ግዜን ኩነታትን ንኽትኣምኖ ብፍጹም ዘጸግም እዩ። ዝጥቀምሉ ንብረት ይኹን ዝገብርዎ ተግባራት ድማ መስደምም ክኸውን ኣኽኢልዎም እዩ። ንምንታይ ከምኡ ዓይነት ከም ዝመርጹ ተሓቲቶም መልሲ ክህብሉ ኣብ ዝሕተትሉ እዋን ድማ ስምዒቶም ኣብ ከምኡ ኩነታት ስለ ዝበራበረሎም ምዃኑ ይዛረቡ። እቶም ካብ ልሳኖም ብብርዒ ክዛረቡ ዝቐሎም ጸሓፍቲ ትም ኢሎም ኣይኮኑን ኣብ ዝኾነ እዋን ዝጽሕፉ። ገለ ንስምዒታቶም ዝትንክፍ ሕማቕ ይኹን ጽቡቕ ምስ ዝረኽቡ ወይ ዝርእዩ ይሕንጥጡ። ከምቲ ውሩይ ደራሲ ሃገርና በየነ ሃይለ ዝብሎ ዝነበረ፣ ትም ኢለ ኣይኮንኩን ዝጽሕፍ፣ ውነይ ጸሓፍ ጸሓፍ ምስ በለኒ እየ ዝጽሕፍ። ንንኣሽቱ፣ ንመንእሰያት፣ ንዓበይቲ እውን ኣይኮንኩን ዝጽሕፍ፣ እንታይ ደኣ ባህ ንዝበለኒ ዝበለ። ስግንጢርነት ጸሓፍቲ ማእለያ የብሉን። ከምዚ ዓይነት ጠባያት ዝነበሮም ዓበይቲ ደረስቲ ዓለምና ብቑጽሪ ኣዝዮም ብዙሓት እዮም። ዝያዳ ንምርዳእ፣ ገለ ካብቲ ንሶም ዘዘውትርዎ ዝነበሩ ፍሉይ ልምድታት ከም ኣብነት እዞም ዝስዕቡ ምጥቃስ ይከኣል። ኣጋታ ክሪስቲ ሓንቲ ካብ ህቡባት ደረስቲ ደቂ ኣንስትዮ ዓለምና እያ። ኣብ ህይወታ ብርክት ዝበሉ መጻሕፍቲ ዝሓናጠጠት ኮይና፣ ዝበዝሑ ድርሰታታ ናይ ገበን መጻሕፍቲ እዮም። ዳርጋ ንኹሎም ኣብ ውሽጢ መኪና ኮይና እያ ጽሒፋቶም። ሕልፍ ዝበለ ጉድ ናይዛ ጸሓፊት፣ ሓደ ሓደ እዋን ኣብ ልዕሊ ባስካ ኮይና ናብቲ ኣብ ቅድሚኣ ዘሎ ማይ ሜለ እናደርበየት ብዛዕባ ናይ ቅትለትን ዓመጽን፣ ማለት ናይ ገበን ጽሑፋት ትደርስ ምንባራ ይንገረላ። ሓደ ኣላን ዝበሃል ኮሜድያን እውን ብኣውቶቡስ ወይ ብባቡር ኣብ ዝጓዓዘሉ እዋን ምጽሓፍ ይብርሆ ከም ዝነበረ ይፍለጥ። ምስ ህዝቢ ተጸቓቒጡን ተጨቓጭቑን ኣብ ዝጓዓዘሉ ዛራ ሓሳባቱ ጃሕጃሕ ከም ዝብለሉ እውን ምስ መጽሔት ደ ሚረር ኣብ ዝገበሮ ቃለ መሕትት ተዛሪቡ ነይሩ። ብኻልእ ወገን፣ ባቡር ወይ ኣውቶቡስ ኣብ ዝጽበየሉ እዋን ኣብ ፌርማታ ተጸጊዑ ዝሓናጠጦም እቶም ዝበለጹ ስራሓት ኮሜዲታቱ ምዃኖም ይንገረሎም። ብተወሳኺ፣ ፍላሪ ኣኮነር ዝብልዋ ጸሓፊት እውን ምስ እተፍቅሮም እንስሳታት ክትጻወት እንከላ'ያ ትደርስ ዝነበረት። ኣብ ትውንኖ መንበሪ ቤታ፣ ብፍላይ ምስቶም እትፈትዎም ኣኽላባትን ደማሙን ክትጎይን ክትጻወትን ጸኒሓ፣ ናይ ምጽሓፍ ወና ሽዑ ንሽዑ ይበራበር ከም ዝነበረ ይፍለጥ። ብኻልእ ወገን፣ ኤድጋር ኣላን ፖ ዝበሃል ደራሲ ኣብ ነዊሕ ጥቕላል ወረቐት ምጽሓፍ ደስ ይብሎ ነይሩ። ከምኡ ምስ ዘይከውን ግን፣ ንማለቱ ካብ ሓንጎሉ ጥር ኢላ እትምንጩ ቃል ስለ ዘይትህሉ፣ ሓሳባቱ ርጉጥ እዩ። በንጻር ናይ ጸሓፊ ኣላን ፖ፣ ሓደ ስቲቨን ዝበሃል ውሩይ ኢጣልያዊ ገጣሚ፣ ኣብ ዘይረብሑ ጭርምራም ወረቓቕቲ ፍስሃ ዓሲልዎ ዝገጥም። ኣብ ከምዚ ተዘይኮይኑ፣ ኣብ ጥዑይ ወረቐት ጥዑይ ግጥሚ ኣይኮነሉን እዩ። ሓሳባቱ ኣይመጹሉን እዮም። ጀርትሩድ ስቴይን ብወገና፣ መካይን ብጻዕቂ ኣብ ዝጓዓዛሉ መስመር ብመኪና እናተጓዕዘት እያ ነቶም ናይ ፈጠራ ድርሰታታ ክትዛዝሞም ክኢላ። ካብዚ ፍልይ ብዝበለ ኸኣ፣ ኣርነስት ሄሚንግወይ ንኹሎም ድርሰታቱ ብጠጠው ይጽሕፎም ነይሩ። ብተወሳኺ፣ ከምዚ ናይ ዝጸሓፍ ቆለ ዝነበሮም ሓደ ሓደ ጸሓፍቲ ነይሮም እዮም። መብዛሕትኦም እዞም ከምዚ ዓይነት ጠባይ ዝውንኑ ምዕራባውያን ደረስቲ እዮም። ኣፍሪቃውያን ጸሓፍቲ ግና ባህልን ልምድን ናይቲ ሕብረተሰብ ኣስጢሙ ስለ ዝሕዞም፣ ሕልንኦም ከም ዝኣዘዞም ኣይገብሩን እዮም። እቲ ዘደንጹ ናይዞም ጸሓፍቲ ስጊንጥርነት፣ ገሊኦም ኣብ ከውታ፣ ገሊኦም ናብ ዓይኒ ምድሪ ምስ ከዱ፣ ገሊኦም ምስ ሰኸሩ፣ ገለ ገለ እናዕለሉ፣ ገለ ናብ ሆስፒታል ክሕከሙ ምስ ከዱ፣ ገለ ነብሶም እናተሓጸቡ፣ ገለ ድማ ኣብ ሰብ ዘይብሉ ጭው ዝበለ በረኻ ምስ ተዛወሩ ይደርሱ። እዚ ግና ናይ ብሓቂ ከምኡ ክገብሩ ስለ ዝደለዩ ዶ ይኾኑ፣ ዋላስ ኣብ ዝኾነ ቦታ ኮይኖም ክጽሕፉ ይኽእሉ ነይሮም እዮም? ኣካታዒ ነጥቢ እዩ። ካብ ነገረ ህይወት ዞም ጸሓፍቲ ከይወጻና ግና፣ ጆን ዊልያም፣ ኣሜሪካዊ ጸሓፊ ሓጺር ዛንታ፣ ኣብ ውሽጢ ሃገርገር ዝብል ሰብ ዘይብሉ ገዛ፣ ወይ ድማ ኣብ ትሕቲ መሬት፣ ኣንደርግራውንድ፣ ጥራይ ነብሱ ኣብ ዝኾነሉ እዋን ምጽሓፍ ይብርሆ ከም ዝነበረ ይዝከር። ዎልተር ስኮት ዝበሃል ፍሉጥ ደራሲ ታሪኻዊ ኖቨልን ጸሓፊ ድራማን ግጥምን እንተኾነ እውን፣ ንመብዛሕትኦም ፍሉጣት ስራሓቱ ፈረስ እናጋለበ ዝጸሓፎም እዮም። ኣየርላንዳዊ ጸሓፊ ግጥምን ሓጺር ዛንታን ጄምስ ጆይስ ከኣ ወሃ ዘበለ ጽቡቕ ድርሰታት ክደርስ እንተኾይኑ፣ መጀመርያ ጻዕዳ ጃኬት ተኸዲኑ ብኸብዱ ኣብ ዓራት ክድቅስ ኣለዎ። ኣብ ከምዚ ህሞት ብኸብዱ ብምድቃስ፣ ጸጋመይቲ ኢዱ ኣብ ዓራቱ ብምድጋፍ፣ ብየማነይቲ ኢዱ ይጽሕፍ ነበረ። ናይ ጀርመናዊ ገጣሚ ፍረደሪክ ስችለር ከኣ ሕልፍ ዝበለ እዩ። ንሱ ጽሑፋቱ ሰብ ምስ ደቀሰ ኣብ ግዜ ለይቲ እዩ ዝደርሶም። ክልተ ኣእጋሩ ኣብ ከትከት ዝብል ዝሑል ማይ ብምእላኽ፣ ኣብ ዙርያኡ ድማ ዝመሽመሸ ሜለ ብምቕማጥ ንኽጽሕፍ ወኑ ይበራበር ነይሩ። እንግሊዛዊት ቨርጂንያ ዎልፍ ሓንቲ ካብ ህቡባት ጸሓፍቲ ደቂ ኣንስትዮ ዓለምና እያ። ናይዛ ጸሓፊት ጉድ ከኣ ንኹሉ ኣብ ውሽጥን ከባቢ ገዝኣን ዝርከብ ድሙቕ መብራህቲ ብምውላዕ ትጽሕፍ። ወኒ ስምዒታታ ተበራቢሩ ክትጽሕፍ እንተኾይና ግና፣ እትውልዖ መብራህቲ ሕውስዋስ ቀይሕን ሰማያውን ዓይነት ሕብርታት ክኸውን ኣለዎ። ካብዚ ሃዋህው ግና ንጽሑፍ ጓንኡ እያ። ኣየርላንዳዊ ኦስካር ዋይልድ እውን ሓደ ካብቶም ግኑን ስም ዘለዎም ፍሉጣት ጸሓፍቲ እዩ። ናይዚ ደራሲ ዘገርም ባህሪ፣ ኣብ ጎደና ከልቢ እናወጠጠ ንንውሕ ዝበለ ግዜ ምስ ዝዛወር ንኽጽሕፍ ይህወኽን ይቕስቀስን ነበረ። ብተወሳኺ ኣብ ጎደና ምስ ጽቡቕ ዘውርዩ ሰባት ምስ ዝጓዓዝ፣ በዚ መጺኡ ዘይበሃል ብተደጋጋሚ ጻውዒት ሓሳባት ይዋጠር ከም ዝነበረ ይውረየሉ። ናይ ፈረንሳዊ ደራሲ ኣሌክሳንደር ዱማስ ጊኒ ከኣ ዝገደደ። ኣብ ድሙቕ ሕብሪ ዘለዎም ወረቓቕቲ ናይ ምጽሓፍ ኣመል ነበሮ። ንሱ ክጽሕፍ እንተኾይኑ፣ ኩሉ ነገራት ምስ ሕብሪ እዩ ዘተኣሳስሮ። ንሱ ልቢ ወለድ ንኽጽሕፍ ሰማያዊ ወረቐት፣ ኣርቲክል ንኽጽሕፍ ሮዛ ወይ ጽገሬዳዊ ሕብሪ፣ ግጥሚ ንኽጽሕፍ ድማ ብጫ ዝሕብሩ ወረቓቕቲ የድልዮ ነበረ። ጃክ ዊሊ ዝጸሓፈቶም ፍቱዋት ድርሰታት እውን መጀመርያ ኣብ ብጫ፣ ሰማያዊ፣ ወይናይ፣ ኣብ መወዳእታ ድማ ኣብ ጻዕዳ ዝሕብሩ ወረቓቕቲ ብቐደም ተኸተል ናይ ምጽሓፍ ልምዲ ከም ዝነበራ ሰነዳት ይሕብሩ። ብዘይካዚ፣ ቢጃማ ለቢሱ ልቢ ወለድ ዝደርስ ዝነበረ እንግሊዛዊ ቤንጃሚን ዝተባህለ ሰብ እዩ። ቤንጃሚን ቅድሚ ብርዕን ወረቐትን ምሓዙ፣ ኣብ ውሽጢ ገዝኡ ሓሙሽተ ግዜ ኔው ነጀው ክብል እውን ነይርዎ። ስግንጢር ባህርያት ናይዞም ዝጠቐስናዮም ጸሓፍቲ እዚ ጥራይ ኣይኮነን። ክሳብ ሎሚ ኣቦ ግጥሚ እናተባህለ ዝፍለጥ እንግሊዛዊ ገጣሚ ጆን ሚልተን፣ ግጥሚ ክጽሕፍ እንተ ደኣ ኮይኑ፣ ሰዓት 4 ወጋሕታ እዩ ዝትስእ። ቅድሚ ጽሑፍ ምጅማሩ ድማ 1 ሰዓት ብሓሳብ ይብሕቱ። ብድሕሪ እዚ ድሕሪ ፍርቂ ሰዓት መጽሓፍ ቅዱስ የንብብ። ካብዚ ንደሓር እዩ ኸኣ ድርሰታቱ ዝጅምር። ናይ ደራሲ ሓጺር ዛንታ ፈረንሳዊ ሆነር ዲ ባልዚክ ከኣ ፍሉይ ነይሩ። ሰዓት 1 ናይ ለይቲ ተንሲኡ እዩ ከየቋረጸ ን7 ሰዓታት ዝጽሕፍ። ካብ ሰዓት 8 ክሳብ 9:30 ድማ ንሓጺር ሰዓታት ድቃስ ይወስድ። ሽዑ ክሳብ ሰዓት 4 ናይ ምሸት ምጽሓፍ ይቕጽል። ብድሕሪኡ ዎክ ይገብር ወይ ድማ ናብ ኣዕሩኽቱ ይበጽሕ። ብድሕሪ እዚ ሰዓት 6 ምስ ኮነ ናብ ገዝኡ ተመሊሱ ይድቅስ። ሆነር ክጽሕፍ እንከሎ ኣብ መዓልቲ 50 ኩባያ ቡን እዩ ዝሰቲ። ህቡብ ገጣሚ ሳሙኤል ጆንሰን እንተኾነ እውን ኣብ ሓደ ቦታ ኮፍ ኢሉ ኣብ ዝጽሕፈሉ እዋን 27 ቢኬሪ ሻሂ እናሰተየ ይጽሕፍ ነይሩ። መዘንኡ እንግሊዛዊ ገጣሚ ኣሌክሳንደር ፖፕ ብወገኑ ናይ ምጽሓፍ ሃንቃ ሃንቅኡ ክለዓል እንተኾይኑ ኣዝዩ ሓፊስ ቡን ይሰቲ ምንባሩ ይፍለጥ። ከም በዓል ዋይት ኪት፣ ዲዝሬሊ፣ ጋብሪኤል ካርሎ፣ ሆቢስን ዝኣመሰሉ ጸሓፍቲ እውን ብብዝሒ ከም ማይ፣ ቢራ፣ ሻምፓይን፣ ኣልኮላዊ መስተታት ከም ጅን፣ ኣረቅን እናሰተዩ ብፍሉይ ኣገባብ ዝጽሕፉ ዝነበሩ ደረስቲ እዮም። ደሞዝነስ ዝበሃል ግሪኻዊ ፈላስፋ ድማ ዘስደምም ጸሓፋይ እዩ። ናይ ምጽሓፍ ስምዒቱ ክበራበር እንተ ደኣ ኮይኑ፣ ፍርቂ ርእሱ ላጽዩ ዝደርስ። ክሳብ ጸጉሩ ዝበቁል ድማ ከየቋረጸ ክጽሕፍ ይቕኒ። ላግጺ ዘይፈቱ ደሞዝነስ ጸጉሩ እንተበቂሉ ግን ሽዑ ንሽዑ ናይ ምጽሓፍ ሸውሃቱ ይዕጾ። ነገረ ቆለ ጸሓፍቲ ዝብልኹምሲ ከምዚ እዩ። እዝስ ኣየገርምን ዶ? ፍቱዋት ተኸታተልቲ ናይዛ ቻነልና፣ ንሎሚ ኣብዛ መደብ ኣዳሊናዮ ዝነበርና ትሕዝቶ ክንዛዝም። ክሳብ ኣብ ዝቕጽል ብኻልእን ዝተፈልየን መደባት ንምለሰኩም፣ ላይክ ምግባርን ኮመንት ካብ ምጽሓፍን ኣይትብኮሩ ኢኹም። ብዝተረፈ ሰሰናዩ ንምነ።